ካብ ዝተፈላለየ ሃገራት ዓለም ዝመጹ ራብዓይ ግንባር ታሪኻዊ ቦታታት ሃገርናን ዝተፈላለየ ምዕባለኡ ንምርኣይ ኣብ መላእ ሃገር ዑደት ይገብሩ ኣለዉ። ኣብዚ ናይ ሕጂ መደብና እምበኣር ቀዳማይ ክፋሉ ሒዝናልኩም መጺና ኣሎና። መሪጽኩም ትከታተሉና ብምህላውኩም ኣዚና ነመስግን። ወትሩ ሃገረይ፣ ሃገረይ፣ ሃገረይ እየ ዝብል ኣነ። መደባት ኤር ቲቪ ኣብ ምክትታል እትርከቡ ዝኸበርኩምን ዝኸበርክንን ተኸታተልትና፣ ሕጂ ከምዚ ትርእዩና ዘለኹም ናብ ደሴት ደሴ ኢና ንጓዓዝ ዘለና። ካብ ዝተፈላለየ ሃገራት ዓለም ዝመጹ ኤርትራውያን ምሳና ሓቢሮም ይጓዓዙ ኣለዉ። ንሕና ኸኣ እቲ ጉዕዞ ከመይ ከም ዘሎ ናባኹም ንምባል ተዳሊና ኣለና። ኣብቲ ደሴት በጺሕና ክሳብ ንመጽእ ሓቢርኩምና ክትጓዓዙ ንላቦ። ሰናይ ምክትታል። ወትሩ ሃገረይ፣ ሃገረይ፣ ሃገረይ እየ ዝብል ኣነ፣ እየ ዝብል ኣነ። መጀመርታ ኣዚና ነመስግነካ ፍቓደኛ ስለ ዝኾንካ። እስከ ሕጂ እዚ ኩሉ ካብ ዝተፈላለየ ሃገራት ዝመጸ ኤርትራዊ ኣብዚ ባሕሪ ዑደት እዩ ዝገብር ዘሎ። ሕጂ ኸኣ ናብ ደሴት ደሴ ኢና ንጓዓዝ ዘሎና። እቲ ተዓዛቢ መታን ብዛዕባ እዛ ደሴት ገለ ሓበሬታ ክህልዎ፣ ደሴት ደሴ መን እያ? ካብ ከተማ ባጽዕ ዘለዋ ራሕቂ፣ ዘለዋ ባህርያዊ ጸጋታት፣ ሓፈሻዊ ሌላ ክትበና። ኣራይ ጽቡቕ። እዚ ርሕቀት ናይዛ ደሴት እዚኣ፣ ደሴ ንኸዶ ዘለና ኣስታት 22 ማይል እዩ። 22 ማይል እዩ። ሓደ 7 ኪሎ ሜትር ዝኸውን ንውሓት ኣለዋ። እዚ ኣብኡ ዝነብር ህዝቢ ኸዓ ብዓሳ ዝመሓደር ኮይኑ ወይ ዝነባበር ኮይኑ ሓደ ውሑድ ህዝቢ ኣለዋ። ኣዝያ ጽብቕቲ እያ። ምቹእ እዩ ንቱሪስት ይኹን ገለ ይኹን ጽቡቕ እዩ። መሐንበሲኡን ገለ መሊኡን። እቲ ባህርያዊ ጸጋናታት ጻዕዳ ሕጻ እዩ። ጻዕዳ ሕጻ ኣሎ፣ ዕንቁታት ኣሎ። ኣብቲ ውሽጣ እውን ብዙሕ ዕሙቕ ኢለ ፍልጠት የብለይን እምበር ዝኾነ ታሪኽ ኣሎ ኣብቲ ውሽጣ። እዋ ኣሎ፣ ኣብቲ ጎላጉል፣ ኣብቲ መሬት ናታ፣ ኣዝዩ ዘይተወደአ ነገር ኣሎ፣ ምዕላል ንሰምዖ ኣሎ። ቀደምሲ ገለ ዓድታት፣ ገለ ታሪኽ ነይሩ እዩ ኣብኡ። ኣነ ብልክዕ እዝን እዝን ክብለካ ኣይክእልን እየ፣ ግን፣ ኣብዚ ቀረባ እዋን ገለ ሰባት ዝሃሰስዎ ነይሮም፣ ገለ ሓበሬታታት ኣሎ። ክውንነት ኣለልዩ፣ ባቲ ሃልዩ፣ መንነቱ ሃልዩ፣ ዝኸይድ ጉዳይ ኣለዎ ቃልሲ፣ ሃገረይ ቃሉ ወዳ ክመሲ። እዚ ሃዋህው ምቹእ ባይታ እዩ ንዓና ፈጢርልና ዘሎ። ዋላ እኳ ንሰርሓሉ እንተነበርና፣ ብግብሪ ንሰራሕናሉ ብዓይንና ክንሪኦ ከለና፣ ብፍላይ ኣነ እቲ ዘለኹዎ ደቡባዊ ሽወደን ዓቢ ትምህርቲ፣ ዓቢ ጉዕዞ እየ ድብል። እዋን። ነፍሲ ወከፍ መድረኽ ናቱ ቅርጺ እናፈጠረ፣ ዋጋ ኣኽፊሉና እንድዩ በብተራ በብደብረ፣ ክንጸባጸብ ኣይወይን። ሰላም። ኦኬ፣ ሽመይ ቢንያም ሙኣዝ እበሃል፣ ካብ ዓዲ እንግሊዝ እየ መጺአ። ሕራይ እሞ ከመይ ኣሎ እዚ ሃዋህው እስከ? ከምዚ ንሪኦ ዘለና ሰብ እንዳሳዕስዐ እንዳተዘናግዐ እዩ ዝኸይድ ዘሎ። ከመይ ኢኻ ትገልጾ? ዋ፣ ሰብ ብጣዕሚ ደስ ኢልዎ ይጓዓዝ ኣሎ። ካብቲ ፈስቲቫል ፈንቅል ጀሚርና፣ እዚ ፓኬጅ ዝኾነ እዚ ቱር ንገብር ኣለና፣ ዑደት ናብ ባሕርታት ናይ ኤርትራ፣ ዝተወሰና ቦታታት ክንበጽሕ ማለት እዩ። በጺሕና ኸኣ፣ ማሕበረሰብ ኮማትና ክንነግር፣ ንኤርትራዊ ዜጋ ክንነግር፣ መጺኡ እሱ ኸኣ ኣብዚ ከም ሰቡ ኢንጆይ ክገብሮ፣ መጺና ኣለና ማለት እዩ። ጽቡቕ ከኣ ከይዳ ኣሎ ብጣዕሚ። ካብቲ ፈንቅል ጀሚርካ ስጋብ እዚ ዑደት ብጣዕሚ ጽፉፍ ኣሰራርሓ ቤላ ጽቡቕ ከይዳ ኣሎ። ብጣዕሚ ደስ ኢልና ካብ ዓቐን ንላዕሊ። እዚ እዩ ጭርሖይ ወትሩ ሃገሩ ሃገር፣ ኣብራኽ ሰብን ዘኪሮም መትከል፣ ይጻዕዱ ዋላ ይፍሓም። ሽመይ ምሕረተኣብ በርሀ፣ ካብ ጀርመን ከተማ ማንሃይም እየ መጺአ። እስከ እሞ ከመይ ቀንዩ መጀመርታ እቲ ዝኽሪ ስርሒት ፈንቅል? እዚ ጉዕዞ ከመይ ኣሎ? ግለጸልና። ኣራይ፣ ስርሒት ፈንቅል ብሓቂ ካብቲ ዝጸበናዮ ንላዕሊ ኮይኑ ጸኒሕና። ብጣዕሚ ጽቡቕ እዩ። ከተማ ባጽዕ ብባንዴራታት ወቂባ፣ ብጭርሖታት ወቂባ፣ ብመንእሰያት ፈቐዶ ጎደና ሸናሕ እንዳበሉ ክኸዱ ከለዉ ብጣዕሚ የሐጉሰካ። በቃ ደስ ዘብል እዩ። ጉዕዞና ከዓ ሕጂ ብመርከብ ኢና ንኸይድ ዘለና ብሓባር። ብጣዕሚ ደስ ዝብል ንፋስ ሃገርና እንዳስተማቐርና፣ ባሕርና፣ ጽሩይ ባሕርና እንዳረኣና ንኸይድ ኣለና። ብጣዕሚ ደስ ዘብል እዩ። ነፍሲ ወከፍ መድረኽ ናቱ ቅርጺ እናፈጠረ፣ ዋጋ ኣኽፊሉና እንድዩ በብተራ በብእብረ። ክጸባጸብ ኣይጎይን ሕሳብ ከወራርዶ፣ ድራማ ኣለዎ ታሪኽ፣ ታሪኽ ይቕዶ ዋላ ይቕዶ ሃገረይ። እዚ ጉዕዞ ንኸዶ ዘለና ናይ ሓባር ስራሕ ኩሉ ሻዕ ጽቡቕ እዩ። ናይ ሓባር ጉዕዞ፣ ናይ ሓባር ስራሕ፣ ናይ ሓባር ምውህሃድ እንድሕር ኣለዎ ኩሉ ሻዕ ዕዉት እዩ ዝኸውን። ስለዚ ንሕና ከም ኤርትራውያን ናይ ሓባር ስራሕ እዩ ስራሕና ኩሉ። ኣብ ኩሉ ብሓባር ኢና ንሰርሕ። ኣብ ስደት ዘለና ኸኣ ብሓባር ኢና ንሰርሕ። ማሕበረ ኮማትና፣ ህግደፍና፣ ሃማደእና፣ ኩሉ ውዳቤታትና ብሓንሳእ እዩ ዝሰርሕ። ስለዚ ኣብዚ ኸኣ እሱ ዝጠርነፈና ሃገራውያን ኤርትራውያን ኩላትና ተጠርኒፍና ዝመጸ እንታይ ክንገብር ኣለና፣ ዑደት ከመይ ይኸውን ኢልና መጺና። ብዝወደብኩምልና መሰረት ከኣ ጽቡቕ ንጓዓዝ ኣለና፣ ደስ እንዳበለና። ሳላኹም፣ ሳላ ሓይልታት ምክልኻል ኤርትራ፣ ሃገራውያን ኤርትራውያን ኮይና ደም መስዋእትን መንእሰያት ደቅናን ኣሕዋትናን ዝተኸፍላ፣ ንሕና ብህይወት ዘለና ነስተማቕሮ ብምህላውና ፍሉይ ስምዒት ይስምዓና። ሕሉፍ ተዘክሮ ስለ ዘለና ማለት እዩ። ስለዚ ብጣዕሚ ክብርን ኩርዓትን ንዘለኣለም ንዓኻትኩም፣ ነቶም ኣብ ሃገር ዘለኹምን ነቶም በጃና ዝሓለፉ ገና ኣብ ምክልኻል ዘለዉ ሓመዶም ዘይነገፉ ይኹን። ክውንነት ኣለልዩ፣ ተሓልዩ፣ መንነቱ ሓልዩ ዝኸይድ ጉዳይ ኣለዎ። ሽመይ ራሄል ኣስመላሽ ይበሃል። ካብ ሽወደን እየ መፅየ። ካብ ከተማ ስቶክሆልምን ቬስትሮስን ከባቢ ማለት እዩ። ኣብ ኩሉ ቦታ ዜረ እየ ሕጂ። እንደገና ኣለኒ እውን ብሕጂ ትሪፓት ዝኸዶ። ኣብዚአን ዝዘርክወን ግን ብጣዕሚ እንድዒ ኣነ ውሽጠይ መግለፂ የብለይን። ልዕሊ ኩሉ ሰላም ተሰሚዕኒ። ሙሉ መንፈሰይ ብሓቂ ኩላና ብጣዕሚ ሕማቕ ስትረስ ጌርና ነርና። ከምዚ ጭንቀት እዩ ዝገብረልካ ኣብዚ ናይ ስደት ዘለናዮ ህይወት። ምክንያቱም ኣብዚ ምስ መጻኹ ግን ብጣዕሚ ሰላም ተሰሚዕኒ። ሽመይ ተስፋለም በረኸት ይበሃል። ካብ ሽወደን እየ መፅየ፣ ኣብ ከተማ ስቶክሆልም። ዋ፣ ሕራይ እስከ፣ እሞ ከመይ ከመይ ነይሩ እቲ ኣመጻጽኣኹም፣ እቲ ኣበጋግሳኹም፣ ነዚ ጉዕዞኹም ማለት እዩ፣ ብኸመይ ኢኹም ተበጊስኩም? ወል፣ ማለት ኣብዚ ክንመጽእ ከለና፣ ኩሉ ሰብ መጀመርያ ንሃገሩ ክበጽሕ ኢሉ ናይ ኣጋጣሚ ኮይኑ ኸዓ እሱ ናይ ፈንቅል መበል 35 ዓመት ማለት እዩ። ነዚኣ ዕድል እዚኣ ኸዓ ተጠቒምና ግዜና ወፊና መንግስትና በቲ ዝገበረልና ናይ ትራንስፖርት ወይ ከዓ ናይ ሽር ናይ ባሕርና ክንርኢ ኸዓ ኣብዚ በቂዕና ማለት እዩ። ከመይ ኣሎ እዚ ጉዕዞ? እንደ ሓጎሰይ መግለጺ የብሉን። ማሲ እዚ ኣነ መጀመርያ ኣብዚ ባሕሪ ዝጓዓዝ ዘለኹ ወይ ከዓ ዝሪኦ ዘለኹ ነቲ ጸጋታት እዚ ማለት እዩ። ብጣዕሚ ደስ ዝብለኒ። ከምኡ ነቶም ተሪፎም ዘለዉ ኣብ ስደት ዘለዉ ኣሕዋትና ኣብ ዝተፈላለየ ፋሕፋሕ ኢሎም ዘለዉ ተጠርኒፎም ናብዚ ሃገር መጺኦም ጸጋታት ባሕሮም፣ ኩነታት ዘለዎ እቲ ባሕሪ ዋላ እቲ ሃገር ክርእይዎ ምንዮተይ ማለት እዩ። መቸም እንታይ ሳላቲ ጽኑዕ ምክልኻል ሓይልታት ኤርትራ ለይትን መዓልትን ከይደቀሰ ነዚ ክሕሉ ዓይኒ ጸላኢ ክርኢ ገጥ ኣቢልዋ ዘሎ ነዚ ሃገር ደጊመ ንዕኡ ከመስግኖ እየ ዝደሊ። ደይውዳእ ምስጋና። ከምኡ እውን ነቲ ጽኑዕ መንግስትና ክሳብ ሕጂ ኣብ መኸተ ዝምክት ዘሎ ክንደይ ጸላእቲ ክንደይ ሓሳዳት ዘለዉ ነዛ ባሕሪ እዚኣ ለይትን መዓልትን ከይደቀሱ ዝሓድሩ ዘለዉ ኣይክረኽብዎን እዮም፣ ክረኽብዎ ኸዓ ኣይክእሉን እዮም። ኩሉ ግዜ ዓይንና ኣብ ባሕርና እዩ። ዝኾነ ተኾነ ወትሩ ሃገረይ፣ ወትሩ ዝዓደይ፣ ወትሩ ሃገረይ፣ ሃገረይ፣ ሃገረይ እየ ዝብል ኣነ። መጀመርታ እየ ዝኸይድ ዘለኹ። ሕጂ የቕንኣካ ነይሩ። ብሕልፊ ነዞም ኣብ ኤውሮጳ ዘለኹም ክነቕንኣኩም መዓልቲ ኣብ ቁሪ ኣለኹም። ኣብ ቁሪ ኾንካ ክትሪኦ ከለኻ ከምዚ ሰብ ክጻወት፣ ክስዕስዕ፣ ከብል ከሎ ክሕጎስ ከሎ ብጣዕሚ እዩ ዘቕንኣካ። ኣብ ኣውስትራልያ ናይ ግድን እንታይ ሽሙ ከምዚ እዩ፣ ዳርጋ ሙቐት ኣሎ ገለ፣ ግን ኣብ ዓድኻ ኮንካ ባሕሪ ከምዚ ከተሕልፋ ከለኻ ናይ ብሓቂ፣ ናይ ብሓቂ እዩ ደስ ዝብለካ። ናይ ብሓቂ እወ፣ እወ፣ ቀንዲ፣ ቀንዲ እወ። እንተኾነ ወትሩ ሃገረይ፣ ወትሩ ዝዓደይ፣ ወትሩ ሃገረይ፣ ሃገረይ፣ ሃገረይ እየ ዝብል ኣነ። ሽመይ ንግስቲ ጽምብል እበሃል። ካብ ጀርመን መጽየ፣ ከተማ ሽቱትጋርድ እበሃል። እሞ ከመይ ኣሎ እስከ ጉዕዞ? ካብ ፈንቅል ጸኒሕና ካብዚ ታሪኻዊ ስርሒት፣ ሕጂ ኸኣ ናብ ደሴታትና ኢና ንጓዓዝ ዘለና። ከመይ ኣሎ ጉዕዞ? ጉዕዞ ደኣ እሞ እንታይ ክወጾ፣ ካብ ዓቕምና ንላዕሊ ታሕጓስ ዘለና ክነግረካ ኣይክእልን እየ። እዚ ባሕርና ኸኣ ባሕርና ናህና፣ ናይ ባዕልና ናህና እዩ፣ ባሕርና፣ ባሕርና እንዳበሉ ሞኽ ደብሉና ደለዉ፣ ናህና ባሕርና ናትና እዩ። ስለዚ ከምዚ ጌርና ትማሊ ዝሓለፈ ፈንቅል ኣብቲ ቦትኡ ኮይንና ከነብዕሎ ከለና ብጣዕሚ እዩ ዘሐጉሰካ። እዚ መን ረኽቦ፣ እዝጊ ዝሃቦ እዩ ዝበሃል። ስለዚ እዚ ባሕሪ እዚ ኸኣ ትማሊ ውዒልና፣ ሕጂ ኸኣ ኣብዚ ባሕሪ እዚ ብኣኻትኩም ተመሪሕና፣ ነዛ መርከብና ተሰቒልና፣ መሊስና ኸኣ ነዚ ባሕሪ ከም ድላይና ጌርና ንሪኦን እቶ እቶ መጻካ። ስለዚ ብጣዕሚ ጽቡቕ ሓሊፉ። ከምዚ ንዓመታ ኸኣ ከምዚ ሕጂ የጽንሓና። ናይ ብሓቂ ኢና ተሓጒስና ዘለና፣ ካብ ኩሉ ሃገር ወጻኢ መጺና ስለ ዘለና። ስለዚ እዚ ዘብዓልና ሓጎስቲ ወሰን የብሉን። እንተኾነ ወትሩ ሃገረይ፣ ወትሩ ዝዓደይ፣ ወትሩ ሃገረይ፣ ሃገረይ፣ ሃገረይ እየ ዝብል ኣነ። ሩት ምሕረተኣብ በርሀ ይበሃል። ካብ ማንሃይም ጀርመኒ እየ መጺአ። እሞ ከመይ ኣሎ ጉዕዞ? ብጣዕሚ ጽቡቕ፣ ሓጎሰይ ከማን ክገልጾ ኣይክእልን እየ። ጽቡቕ ፈቲናዮ፣ ኩሉ ጽቡቕ ኣሎ። ዝኾነ እንተኾነ ወትሩ ሃገረይ፣ ወትሩ ዝዓደይ፣ ወትሩ ሃገረይ፣ ሃገረይ፣ ሃገረይ እየ ዝብል ኣነ። ኣነ እውን ኣዝየ ዘመስግን ነዚ ዕድል እዚ ዝሃብኩምኒ። ብቐዳምነት ስመይ ገብርኤላ ዮሴፍ ይበሃል። ካብ ሃገረ ጀርመን ከተማ ስቱትጋርት። ከመይ ኣሎ እሞ ጉዕዞ? ጉዕዞ ብጣዕሚ ሰናይ፣ እንታይ እሞ ክብሎ እየ፣ ብሓጎስ ከማን መግለጺ ይስእነሉ። ካብቲ ዝተጸበኽዎ ንላዕሊ ስለ ዝረኸብክዎ ብጣዕሚ ሓጎሰይ ንኽገልጽ ይጸግመኒ ኣሎ እሞ፣ እዚ ሰብ ከኣ ባዕሉ እዩ ዝገልጾ ዘሎ ሓጎሱ፣ ኣነ ጥራሕ ዘይኮንኩስ ኩላህና። ዝኾነ እንተኾነ ወትሩ ሃገረይ፣ ወትሩ ዝዓደይ፣ ወትሩ ሃገረይ፣ ሃገረይ፣ ሃገረይ እየ ዝብል ኣነ። እዚ እዩ ጭርሖይ ወትሩ ሃገሩ ሃገረይ። ምጹ ንሃገርኩም፣ ሃገርኩም ብጣዕሚ ጽብቕቲ እያ። ኣነ እውን ብጣዕሚ እየ ተሓጒሰ ዘለኹ። እዚ ባሕሪ ትርእዮ ኣለኹም፣ ክጽብቕ መዓት እዩ። ክንሕምብስ ንኽእል፣ ክንዛወረሉ ንኽእል፣ ጽቡቕ፣ ብጣዕሚ ጽቡቕ። እንጆይ ንገብር ኣለና። ንስኻትኩም ከዓ ምጹ ከምዚ ከማይ እንጆይ ክትገብሩ። ከምዚ ንሕና ኣብዚ ንቋደሶ ዘለና ብጣዕሚ ባዕልኹም መጺኹም ረኣይዎ። እዚ ከይሓልፈኩም፣ ግዜኹም ተጠቐሙሉ። ኣብ ከምዚ ኣጋጣሚታት ምስ ህዝብኹም ተሓወሱ። እምባሕ በሉ እየ ክብሎም ዝኽእል። ወትሩ ሃገረይ፣ ወትሩ ዝዓደይ፣ ወትሩ ሃገረይ፣ ሃገረይ፣ ሃገረይ እየ ዝብል ኣነ። እዚ እዩ ጭርሖይ ወትሩ። በዓል ሽወደን ዘሎ ህይወት በቃ ከብድኻ ሓቒፍካ ኢኻ ትነብር። በቲ ደቅኻ ከይመንጥሎኻ ትፈርሕ። በቲ እቲ ዘሎ ባህላዊ ዝምህርዎም ትምህርትታት ብዙሕ ጽባቐ ኣለዎ፣ ግን ካብቲ ጽባቐ ዝበዝሐ ከዓ ሕማቕ ነገራት ኣለዎ። ንደቅና ዘይከውን፣ ንሕና ዘይሓበናሉ፣ ምስ ናትና ባህሪ ዘይከይድ፣ ባህልታትን ዘይከይድ ማለት እዩ። ሕጂ ኣብዚ ናህና ደሎ ሃፍቲ ግን እንድዒ መግለጺ የብለይን ኣነ። ሕጂ ነዞም መንእሰያት ብሓጺሩ ክብሎም ዝደሊ ንኹሉ ማለት እዩ፣ መጺኡ ኣብ ሃገሩ ብናጽነት እቲ ድበሃል ደሎ ብሚድያን ብማስ ሚድያታትን ዘሎ ሓሶት ባዕሉ ብኣካል መጺኡ ክሪኦ ኣብዚ ብጣዕሚ ደስ ይብለኒ። እንተኾነ ወትሩ ሃገረይ፣ ወትሩ ዝዓደይ፣ ወትሩ ሃገረይ፣ ሃገረይ፣ ሃገረይ እየ ዝብል ኣነ። ድሕሪ ነዊሕ ጉዕዞ ናይ ጃልባ ናብ ምድራዊ ጉዕዞ ኢና ኣምሪሕና። በቲ ብዙሕ ቅርስታት ሃገርና ምስ ታሪኹ ሓቒፍዎ ዝርከብ ቤተ መዘክር ዞባ ሰሜናዊ ቀይሕ ባሕሪ ድማ ጀሚርና። እዚ ቤተ መዘክር ኣብዚ ብዙሕ ቅርስታት ዝርከቦ ዞባ ከም ምህላዉ መጠን ብዙሕ ታሪኽ ትረኽበሉ እዩ። ቅርስታት ገድሊ ኣድሊስን ጥንታውነት ከተማ ምጽዋዕን ደሴት ዳህላክን ዘረድኡ ገለ ካብቶም ዓበይቲ ጸጋታት እዚ ቤተ መዘክር እዮም። ራብዓይ ግንባር እውን ነዚ ንምርኣይ እዮም ናብዚ ቤተ መዘክር ዘምርሖም። ሽመይ ሰናይት ይበሃል። ካብ ዓዲ እንግሊዝ ካብ መፅአ። እሞ ሕጂ ኣብ ቤተ መዘክር ኢና ዘለና። ከመይ ረኺብክዮ? ብጣዕሚ ጽቡቕ። ብዙሕ ነገር ዘይፈልጦ እየ ርእየ። ብዛዕባ እንታይ ዓይነት ንሕና ንውንኖም እንስሳታት፣ ኣመጻጽኣ ሕብረተሰብ፣ ኣመጻጽኣ ክርስትና፣ ኣመጻጽኣ ሙስሊም፣ እንታይ ዓይነት ይጥቀሙ ነይሮም፣ ብዙሕ ነገር ተማሂረ። ብዙሕ ነገር። እስከ ሕጂ ከም ቤተ መዘክር ንታሪኽ ናይ ሃገርና፣ ንቅርስታትና ክሳብ ክንደይ ዓቂብዎም ኣሎ ኢልኪ ትሓስቢ? ዳርጋ ብደረጃ ሃገር ክረአ ከሎ ዓቢ ቤተ መዘክር እዩ እዚ። ናይ ብሓቂ ታሪኽ ናይ ሃገርና ዝገልጽ፣ ቅርስታት ዝገልጽ ኣለዎ ዶ ኣብዚ ቦታ? እወ ኣሎ። እቲ ደሐጉሰካ ነገር ናይ ከምኡ ተመራመርቲ ኣለዉ። እዚ ንእሽተይ ወለዶ ዋላ እቲ ሪፕሬዘንት ክገብሩ ከለዉ እቲ ቀራርባ ፕሬዘንቴሽንስ ኣሜዚንግ ዲቴይል እዮም ዝገልፅዎ። ብዙሕ ይመሃሩ ከም ዘለዉ፣ ብዙሕ ተመራመርቲ ከዓ ከም ዘለዉ እዩ ዝሕብር። ንመፅእ ከለና እውን ኢሉ እዩ ናቶም ቲም ኣድሊስ ከይዶም ስለ ዘለዉ ተማቒሎም እዮም ዝሰርሑ ዘለዉ። ግን ብጣዕሚ በዚ ኣጋጣሚ ከመስግኖም ደሊ። ብጣዕሚ ፅቡቕ ኣገላልፃ። ኣሎ ዶ ብፍሉይ ዝመሰጠኪ ወይ ርኢኽዮ ዘይትፈልጢ ነገር ኣብዚ ዝረኸብክዮ? እቲ ዝረኣኽዎ እቲ ኣባ ጎቤ፣ ናይ ኣባ ጎቤ ባሕሪ ዋላ ብዛዕባኡ ዕላል ኣይነበረንን። እቲኣ ናይ ሓርማዝ ከኣ ናይ ኤርትራዊ ምዃኑ ማለት እዩ። እታ ሳልሰይቲ ከኣ እዚኦም ሻርክሲ ብጣዕሚ እዮም ይበልዑ እዮም ሰብ ምሽ፣ ናህና ግን ኣይበልዑን እዮም። ሰላማውያን እዮም። እዚኣ ብጣዕሚ እያ ደስ ኢላትኒ። ፍልይቲ ነገር ከዓ ማለት እዩ። ሰላማውያን እዮም። ዋላ እቶም ሻርክ ናህና ሰላማውያን እዮም። ኣራይ፣ እስከ እሞ እስኺ መፂኺ ተዛዊርኪ ኣለኺ፣ እንታይ መልእኽቲ ከተመሓላልፊ ነቲ ናብዚ ዘይመፅእ ዘሎ ሰብ? ያ፣ ብጣዕሚ እየ ክጉስጉሰሉ። ኩሉ ሰብ ክመፅእ ከም ዘለዎ። እዚ ሕጂ ጀሚርናዮ ዘለና ሲ ንቐፃሊ፣ ንቐፃሊ። ቀደም ናብ በዓል ሳዋ፣ ናብ ዝተፈላለየ ኢና ዑደት ንገብር ነርና። ሕጂ ግን ክመፅእ ከም ዘለዎ፣ ብሕልፊ እዚ ናይ ደቀይ፣ ኣብ ኩሉ ተምሃሮ ደቅና ኣለዉ ዘፅንዑ ናይ ሳይንቲስት መፂኦም ቮሎንታሪ ከማን ክሰርሑ ከም ዘለዎም፣ ከበርክቱ ከም ዘለዎም፣ ታሪኽ ንምዕቃብ ማለት እዩ። ንውሉድ ወለዶ ሲ ቮሎንታሪ ክገብሩ ከም ዘለዎም፣ ግን ቅድም እቶም ፋሚሊ ተሳታፍነት ክገብሩሎም፣ ኣፍልጦ ክህልዎ ኣለዎም፣ ንደቆም ከዓ ክሕብርዎም ማለት እዩ። ሶ ኣነ ብወገነይ ብዙሕ ጎስጓስ ክገብረሉ እየ። ዓመት ዓመት ከዓኒ ካምፔን ኮይና ክንዘውር ከዓ ክንሰርሐሉ ኢና። ኣዝዩ ኣነ እኳ ንፈለማ ግዜ ሕጂ ነዚ ናይ ዞባ ሰሜናዊ ቀይሕ ባሕሪ ቤት መዘክር ዝሪኦ ዘለኹ። ቅድሚ ሕጂ ከምዚ ተረኺቡ፣ ከምዚ ተረኺቡ ክበሃል እሰሚዐ ነይረ። ሕጂ ግን ብኣካል ብዓይነይ ስለ ዝረኣኽዎ፣ እቲ ተረኺቡ ኢለ ዝሰምዖ ዝነበርኩ ብኣካል ምስ ረኣኽዎ ግን ኣዝዩ ብጣዕሚ፣ ወነንቱ ብምዃንና፣ እንደገና ድማ እንታይ ዓይነት ታሪኽ ከም ዝነበረና፣ ካበይ ከም ዝመፀ፣ እቶም ኩሎም ዝነበሩ ኣብዚ መግዛእቲ እንታይ ኣሰራት ገዲፎም ከም ዝኸዱ፣ እቲ ናትና ባህሊ ድማ ኩሉ ኮታ ኣብዚ ስለ ዝረኣኽዎስ ብጣዕሚ ደስ ኢለኒ። ጽቡቕ። ኣተሓሕዛ ከመይ ኣሎ? እቲ ኣተሓሕዛ ከዓ እሞ ፍሉይ ናይ ብሓቂ ከምኡ ኣይትፅበዮን ኢኻ። ምክንያቱ እቲ ዝተረኸበስ ብኣካሉ ከምታ ዘለዋ እዩ ዘሎ። ዝኾነ ነገር ከይጎደሎ ከይተሸረፈ ፍሉይ ኣቀማምጣ ኣለዎ፣ ፍሉይ ኣተሓሕዛ ኣለዎ። ዋላ ነቲ ናይ ክሊማ ከማ እንተ ደኣ ርኢኻዮ፣ እቲ ዛሕሊ ዘድልዮ ዛሕሊ፣ እቲ ከከምቲ ወይዘር ዝፈትዎ እቲ ቅርሲ ጽቡቕ ኣተሓሕዛ እዩ ዘለዎ። ኣዝዩ ደስ ዘብል፣ ጽፉፍ፣ ብጣዕሚ ጽቡቕ ኣተሓሕዛ ኣለዎ። ሕራይ፣ እሞ በዚ ኣጋጣሚ እንታይ ኢኻ ክትብል ትደሊ? ነዚ ዘይረኣየ ሰብ እንታይ ክትብሎ ትደሊ? ኦኬ፣ ኣነ እንታይ ክብል እደሊ፣ ነቶም ነዚ ዘይረኣዩ ሰባት ሲ ከምዚ ኣለና ይብሉ፣ ከምዚ እንድዩ ካብ ምባል ምጹ፣ መጺኹም ድማ እንተ ብኣካል እንተ ረኣኹሞ ዝበለጸ ኮይኑ ይስምዓኒ። ምጹ ረኣዩ፣ ምርኣይ ምእማን እዩ። ካብ ኢሎሞ ኣለና፣ ኣለና ኢሎሞ ካብ ምባል ኣለና ኢልካ ክትዛረብ፣ ኣረጋጊጽካ ክትዛረብ ዝበለጸ እዩ እሞኒ ምጹ ረኣይዎ ክብሎም እደሊ፣ ንብምሉኦም ብፍላይ ኣብዚ ናተይ ክሊ ዕድመ ዘለዉ መንእሰያት ማለት እዩ። أنا حجي عثمان بشير، جيت من أستراليا مزاكو، وشفنا المتحف أول مرة أجيه أشوفه، وفيه ما شاء الله حاجات حلوة وماسكينه بطريقة جميلة، ومحافظين على الحاجات، العادات والتقاليد وكل الحاجات ما شاء الله، فخالص قرم هلا يعني. My name is Dalia. I'm from Melbourne, Australia. And we came to the museum today and it was really nice. We got to see the history and the artifacts of Massawa and of Eritrea. And really enjoyed it. It was really nice and want to encourage, like, the young people more to come and see the country and, like, learn more about the culture and the history of it. Yeah. ብድሕሪ እዚ ናብቲ ካብ ኣፍሪቃ ቀዳማይ መስጊድ ዝኾነ መስጊድ ሰሓባ እዩ ነይሩ ጉዕዞና። እዚ ብተኸተልቲ ነቢ መሓመድ ዝተሰርሐ መስጊድ ምስ ምውዳቕ ንግስነት ኣክሱም ኣብ ሻብዓይ ክፍለ ዘመን ከም ዝተሃንጸ እዮም ሰነዳት ታሪኽ ዝነግሩ። ቅድሚ ሕጂ በቶም ናብ ዝጸንሑና ኣይትግለጸልና ነይሩ እምበር፣ እቶም ተመራመርቲ ናይዚ ቅርሲ ይኮነን ዝገልጹልና ነይሮም። ኣብዚ ዝጸንሐ እቲ ዝኽእለቱ ገልጸልና ነይሩ። ብኡ ኸ ተዓንቲ ወይ ዝበልኩኻ እኮ። ሰብ በብዝፈልጦ ገይሩ እዩ ዝገልጾ ዘሎ ዘልኩኻ እኮ ንዓኣ እየ ኣነ። እምበር እቲ ሓቂ እንድሕሪ በቶም ናይ ቅርሲ ዓቀብቲ ዝግለጽ ኮይኑ፣ እቲ ሓቂ ንሱ እዩ። ካልእ ሓቂ የለን። ስለዚ ሲ እዚ ንድሕሪ ሕጂ እውን እቲ ዝመጽእ ህዝቢ ሲ በቲ ዝፈልጦ ኣካል፣ በቲ ንዕኡ ዝሕዝዎ ዘሎ ኣካል ንዝግለጸሉ ምሓሸ እየ ዝብላኒ። ንሓደ ዓርከይ ኣሎ፣ ተስፋ ገርግሽ፣ ከመስግኖ ይፈቱ። ታሪኽ ናይቲ ቦታ ኣጸቢቑ እዩ ዝገልጸለይ ነይሩ። ሕጂ ብኣካል ምስ ረኸብክዎ ኸኣ ንዓይ ዓብዪ ትምህርቲ እዩ። ወደብ ከተማ ምጽዋዕ እውን ኣካል እቲ ዑደት እዩ ነይሩ። ንጥፈታት እቲ ወደብ ብሓፈሻ ብክኢላታት ተገሊጹልና። ደሃይ ትካል ኤሪፊሽ እውን ጌርና ኔርና። እቲ ትካል መዓልታዊ ክንደይ ዝኣክል ዓሳ ከም ዘፍርን ዝሰድድን ብክኢላታት ተገሊጹ። ብዛዕባ ኣሰራርሕኡን ካልእን ዝምልከት ሕቶታት ሓቲቶም ግቡእ መልሲ ድማ ተዋሂብዎም። ኣብ መወዳእታ ናብ ፋብሪካ ፕላስቲክን ታኒካን ኣምሪሕና። ብብቕዓት ናይዚ ፋብሪካ ከይተገረምና ኣይተረፍናን። ድልዳለ ናይዚ ፍርያትን ክጸንሖ ዝኽእል ዓመታትን ገለ ካብቲ ፍሉይነት ዝገብሮ ክኸውን ከሎ፣ ጽፈት እውን ካልእ ጽባቐ እዩ። ቀዳማይ ክፋል ዑደት ራብዓይ ግንባር ነዚ ይመስል ነይሩ። ዝተረፈ ኣብ ዝቕጽል መደብና ተኸታተሉ። ንምክትታልኩም ኣዚና ነመስግን። ሰሰናዩ ንኹላትና። ሰራዊት፣ ሰራዊት፣ ሰራዊት ዝና። ሰራዊት፣ ሰራዊት፣ ሰራዊት ዝና። ሰራዊት ዝና፣ ሰራዊት ዝና፣ ሰራዊት ዝና፣ ሰራዊት ዝና። ሚዛን እንድዩ ሚዛን፣ ሰራዊትና ሚዛን። ተውለቀሊ ኣብ በረኻ ገዛን፣ ከም ንስሪ ኣብ ልዕሊ ደበና። ይዝንብሎ፣ ይዝንቢ ሰራዊት ዝና። ይዝንብሎ፣ ይዝንቢ፣ ይዝንብሎ፣ ይዝንቢ፣ ይዝንብሎ፣ ይዝንቢ፣ ይዝንብሎ፣ ይዝንቢ። ዝና ንኡሰይ ቀሚዳ ይዝንብሎ ኣብ ኣኽራን ሜዳ። ይዝንብሎ ጥሒኑ ይነፊ ናይ ቀዳሞት ተረኪቡ ቁልፊ። ኣብ ጎላጉላ በኽራና መትከል ሒዙ ናይ ኣርሒና።